ከምቲ ዝሓሰብዎ ድማ ኣብ ሆቴል ኣእትዮሞ ቀቲሎሞ ብድሕሪኡ ድማ ከምዚ ኦቨርዶዝ ማለት ከምዚ ሓሽሽ ገለ ተጠቂሙ ታብሌታት ተጠቂሙ ከምዚ ሞተ ገይሮም ነቲ ሬስኡ ኣብቲ ሆቴል ገዲፎሞ ማለት እዩ። سلام كبرت عزبتي خمين لكم دحندو صقات عناكم ابت زلكم موتا اميزينغ داي يخونلكم لومي هيزيوز مز اخو بروجرام بتعمل زحزن تاريخ ناي تختم فاس عركي مالتيو ناي عركي متا ابيتي مسادرتي زخونه تاريخ كنغراكم ازز نغراكم ات مخنيات دما از زتغبره نغر ابلعلي استفصم مالتيو بتعمل نخلاتنا من اسياتسي عبز خونا تمرت كبنا يخاليو كام من تايكن تنقق لنا زين فلطو نغرات سلازلو كابز بوزح نغرات كتمهارو تخالو كابز نايز ودزي تاريخ مالتي بمجمرتا منجسه سمايات يوارسو ز اركيزي نابت تاريخ قبلكم نز تاريخ زاربلو زخال كله مخنيات بوزح غزي مسي صنحه ታሪክን ሐዘንን ክኾን ከሎ እዚ ነገር ግን ኣብ ፌስቡክ ገለ ክሪ ኸለኹ ብዙሓት ሰባት ብዛዕባ ወንጀል ዝፍጸም ዘሎ ኣብ ስደት ይዛረብዎም ድምጽ ይኾንዎም እዮም እዚ ዓርከይ ድማ ድምጽ ክኾኖ ብምባልዩ ብኡ ድማ ንኻልኦትን ትምህርቲ ክኾነኩም ብጣዕሚ ክትምሃሩልዩ ብመጀመርታ ነዚ ታሪክ ክጅምሮ ከለኹ ሽመይ ናሆም ክኸውን ከሎ ኣይተላለናን ክሳብ ሕጂ ማለት እዩ ዝተወለድ ኩሉ ዓዲ ኣሰብ ክኸውን ከሎ ስጋብ ሓምሻይ ክፍሊ ኣብኡ ነይረ ማለት እዩ ብድሕሪኡ ድማ ኣብ ኣስመራ ትምህርተ ይወድአ እዚ ታሪክ ዝጅመር ድማ ካብ ኣሰብ ክኸውን ከሎ እዚ ወዲ እዚ መተዓቢተይ ብዙሕ ነገር ዘሕለፍና ከም ደቂ ዓሰብ መጠን ድማ ብዙሕ ነገራት ዝረኣና ብሓንሳብ ሓንቢስና ብሓንሳብ ባስኬት ተፃዊትና ብሓንሳብ ብዙሕ ነገራት ርኢና ሲኒማ ኣቲና ብዙሕ ተዘኻኽሮታት ኣሎ ማለት እዩ ምዝ ወዲ እዚ በቃ ሓወዩ እዚ ወዲ እቲ ታሪክ ክጅምሩ ከለኹ ናብ ስደት ኣነ ቅድሚኡ ዘምራሕኩ ክኸውን ከለኹ መጀመርታ ስደት ሃይለ ዝጀመርኩሉ ብኢትዮጵያ ክኸውን ከሎ ኣብ ኣዲስ ኣበባ ድማ ነይረ እዚ ወዲ ድማ ብድሕሪ ኣነ ድሕሪ 3 ዓመት ገለ ምስ ገበርኩ ኣብ ኢትዮጵያ እሱን ድማ ኣሰር ስኢቡ ናብ ኢትዮጵያ መፅኡ ኣነ ኣትሊስት ኣብኡ ስለ ዝፀናሕኩ ተቐቢለዮ ደሓን ዝኾነ እንቅስቃሴውን ስለ ዝነበረኒ ኖርማል ኣነ ክነብር ክእለ ነይረ ኣብቲ ኣዲስ ኣበባ ገዛ ክራይ ገለ ከፋፊለ ኖርማልሲ ብኣቕመይ ከም ስደተኛ መጠን ደሓነ ነይረ ማለት እዩ እቲ ወዲ ግን ምስ መፀ ኣብ ኣዲስ ኣበባ ክነብር ብዙሕ ድሌት ኣይነበሮን ኤንደን ድማ ክሰርሕ ወይ ድማ ሓገዝ ገለ ዝሕግዞ ኣሕዋት ስለ ዘይነበሮ ናይ መጀመርታ ስደት ካብቲ ገዛ ዝወፀ እሱዩ እሞ ተስፋ ናይቲ ቤተሰብ እዩ ነይሩ ንኡ ስለ ዝኾነ ፕሮሰስ እውን ንክቀንኦ ብምባል ናብ ሽመሉባ ይኸይድ ፕሮሰሱ ክጅምር ኣብኡ ከሎ ድማ ኣብቲ ካምፑን ብዙሕ ነገር ሓገዛት ስለ ዘለዎ ብኡ እንዳተሓገዘ ኣብኡ ምቕናይ መሪፁ እዚ ወዲ እዚ ወዲ ከም ዝብለኩም ብጣዕሚ ስማርት እዩ ነይሩ በሊሕ ዝኾነ ሰብ እዩ ነይሩ ኣብ ሂወቱ ብምንታይ ተወፃ ሓንቲ ሽግር እንታይ ዓይነት ነገር ትበላሓት ገለ ብዙሕ ነገራት ዝብላሓት ገለ ነይሩ ወይ ንፉዕ ዝኾነ ኢንተለጀንት ዝኾነ ወዲ እዩ ኣብቲ ሽመልዎውን ነዚ ነገር ተጠቂሙሉ ማለት እዩ እዚ ንቕሓቱ እዚ ነቲ ኢንተርቪው ብስነ ስርዓት ሒቡ ኣብቲ ውሽጢ ሽመልባ ድማ ዝገብሮ ነገራት ነይሩ እዩ ማለት እዩ ንክድግፎ ነዚ ፕሮሰስ ቀልጢፉ ንክወፅእ ዝገብሮም ነገራት ነይሮም እዮም እዚ ነገር ድማ ከም ዝዕወት ገይርዎ እቲ ዝገብሮ ዝነበረ ነገራት እንታይ ነይሩ ጠራሙዝ ምብላዕ ጀሚሮ ኣብኡ ምስኣተዎ ማለት እዩ ጠራሙዝ ክብለኩም ከለኹ ፍሉይ ነገር ከምዚ ማጂክ ገለ የሪኦም ንሰባት ኣብ መድረኽ ገለ ኮይኑ የዘናግኦም ነበረ ጠራሙዝ ይበልዕ ብሎንታት ይበልዕ እዚ ፍሎረሰንት ነገራት ኣሎ ምሽ በቃ ፍሉይ ነገራት ብምግባር ይፍለጥ ነበረ እዚ ሰብ እዚ ኣብኡ ከሎ ድማ ኣብ መድረኹን ብዙሕ ሓሳባት ክገልፅ ከሎ ሰባት ይነቕፍዎን ይፀልእዎን ጀመሩ ኣብቲ ካምፕቲ ዝነበሩ ማለት እዩ እቲ ዝዛረቡ ዝነበረ ነገራት ንእሽተን ምስ ሃይማኖት ተራኸብነት ኣለዎ መፅሓፍቲ እውን የነብብ ስለ ዝነበረ ነቲ ኬዝ ንኽጥዕም ብምባል ኣንጻር ወይ ድማ ፍሉይ ነገራት ምፍጣር ጀሚሩ ብዛዕባ ኣማልኽቲ ክነግሮም ጀሚሩ ነቲኦም ሰባት ኣብቲ ምስኡ ዝነበሩ ብዙሓት ሰባት ድማ ተገዳስነት ኣብኡ ገይሮም ግን ብፍቕሪ ወይ ብፍትወት ዘይኮነ ክጸልእዎ ጀሚሮም ገገሊኦም ውን ሃይማኖት ገለ ስለ ዝተንከፈ ከጥቅዕዎ ድሌት ነይርዎም ይፈታተንዎ እውን ነይሮም እዮም ማለት እዩ እዚ ወዲ ሽዑ ነዚኣ ነገር ብምጥቃም ነቲኦም ኣብቲ ካምፕ ዝነበሩ ሓገዝቲ ፕሮሰስ ዝገብሩ ዝነበሩ ማለት እዩ እዚ ሽግሩ ክነግሮም ከሎ ከለላ ገይሮምሉ ኣብቲ ካምፕቲ ብቕልጡፍ ድማ ፕሮሰሱ ንክሰልጥ ገይሮም እዚኣ ናይ ኣሜሪካን ፕሮሰስ ዳርጋ ከም ካልኦት ሰባት ዘይኮነ ንኡ ብቕልጡፍ መፅያቶ በዚ ኬዝን በቲ ዝሓቦ ኬዝን ማለት እዩ ፅቡቅ ዕድል ኣጋጢሞ
ያው በድሕሪው ት ፕሮሰስ ምስቀን ኦ ናይ ግድን በአዲስ አበባ ጌሩ ፕሌን ተሳፊሩ ኸይድ ስለዝነበረው ናብ አዲስ አበባ ይመጽ አነ ድማ አብት ስለዝነበርኩ ተቀብለዩ ማለትዩ እታ ዝኸደላ ማዓልቲዩ መጽዩ ኤንደን በሐንሳብ ገለ ተመሲሕና ሰለስተ ኮይና ሓደ ሳልሳይናው ኔሮ ሓደ ዓርክና ማለትዩ ኤንደን ብዛዕባ ናይ ኣሜሪካ እንታይ ዓይነት ነገር ክገብር ከም ዝደሊ ንመጻኢ ንስድርኡ ድማ ክሕግዝ ኣብ ንእሽተን ዓዲ ዓሰብ ዝቕመጡ ኣዲኡን የሕዋቱን ማለትዩ ኣሜሪካ ምስኣትዎ ህይወቶም ከመይ ገይሩ ከም ዝቕይሮን እቲ ዘቋረፁ ትምህርቲ ድማ ናይ ሕጊ ትምህርቲ ብጣዕሚ ይፈትዩ ነይሩ እሞ እቲ ነገር ኣማዕቢሉ ማለት እዩ ስሩዕ ዝኾነ ህይወት ኣሜሪካ ድማ ላይፍ ኦፍ ድሪም ላይፍ ኦፍ ኣፖርቱኒቲ ስለ ዝኾነት ብጣዕሚ ተሓጒሱ ብዙሕ ተስፋታት ሰኒቁ ንዓናውን ያው ቅዱስ ቀኒዕና ማለት እዩ ንሕናውን ፕሮሰስና ተሳሊጡ ናብ ኣሜሪካ ንክንከይድ ንኡ ድማ ፅቡቅ ተመኒናሉ ብድሕሪኡ ያው ተሓቋቂፍና ተመራሪቕና ኩሉ ነገር ምስ ሓለፈ ብ ህይወትና ተቀይሩ ማለት እዩ ኣብ ንራኸበሉ ዓዲ ክንራኸብ ኢና ሓወይ ዓርከይ ተባሂልና ተሓቋቂፍና ናብ ኣሜሪካ ከይዱ ሰሊጥዎ ኣብኡ ምስኣትዎ ድማ ብፌስቡክ ገለውን ይፅሕፈለይ ብዙሕ ነገር የዕልለኒ ኩሉ ብዛዕባ ኣሜሪካ የዕልለኒ ማለት እዩ ኤንደን ድማ ናይ ፀሊም ስራሕ እውን ከምዝጀመረ እቲ ናይ ወረቐት ኬዙ ስጋብ ዝመዓራርየሉ ሓደ ሓደ ነገራት ገዛ ክራይ ገለ እንተሓገዞ ፀሊም ስራሕ ከም ዝሰርሕ ዘሎ እቲ ዝሰራሐሉ ቦታ ድማ ምዚኦም ላቲን ወይ ሜክሲኮውያን ዝኾኑ እንዳ ታኮስ ማለት እዩ ሬስቶራንት ኣብ ከምኡታት ከም ዝሰርሕ ኣብ ክሽነ ክነግረኒ ከሎ ብጣዕሚ ተሓጒሰ ብጣዕሚ ድማ በቃ ዕድለኛ ኢኻ ቀልጢፉን ካብ ዝሰሊጡካ ኣብኡን ድማ ስራሕ ረኺብካ ብጣዕሚ በቃ ንሕጎስ ነርና ኢንፎርሜሽን ብስነ ስርዓት የቐብለኒ ነይሩ ኣነ እውን ድሌት ነይረኒ ሕጂ ኣብ ጀርመን እዩ ዘለኹ በቲ ሰዓት ግን ናይ ኣሜሪካ ፕሮሰስ እውን ስለዝነበረኒ ያው ኩሉ ነገር ክነግረኒ ብጣዕሚ ዝሕንጠ ዳርጋ ኦልሞስት ብብዝሒ ንራኸብ ነርና ስእልታት ንሰዳደድ ነርና ወዲ ህይወቱ ተቐይሩ ብጣዕሚ ሕጉስ ዝኾነ ህይወት ምምራሕ ጀሚሩ ኣብ ኣሜሪካ ናብቲ ዝተበገስናሎ ሓሳብ ክመፀኩም ከለኹ እዚ ወዲ እዚ ኣብቲ ዝሰርሐሉ ቦታ ኣብቲ ናይ ሜክሲኮውያን ሬስቶራንት ማለት እዩ ዝኾነ ግዜ ዝኾነ ሚስጢር ይርኢ እዚ ዝረኣዩ ድማ ንሓንቲ ጓል ክቐትልዋ ከለዉ ሰባት ኣብቲ ሆቴል እቲ ዝሰርሐሉ ሬስቶራንት ሆቴል እውን ኣለዎ ክላስ ገለ ኣለዎ ኣዋልድ እውን ኣለዎ ኣብቲ ገዛ ብዙሕ ነገር እዩ ዕሊሉኒ ማለት እዩ ሰብ ክቐትሉ ከለዉ ርእዎም እሶም እውን ድማ ሪኦምሞ ከም ዝረኣዮም ነዚ ነገር ማለት እዩ ሕጂ ተወዲ እንታይ ኮይኑ ዊትነስ ኮይኑ ማለት እዩ እዚኦም ሰባት ድማ ኣብቲ ከባቢ ስራሕ ዘለዎም ፍሉጣት ሰባት ስለ ዝኾኑ ክሕስወሎም ይኽእል እዩ እዚ ነገር ብምፍላጦም እዚ ነገር ብምርኣዩ ድማ ከቢድ ዝኾነ መስዋእቲ ከፊሉሉ ኣብ ሂወቱ በቃ ሂወቱ ዘሕፀሮ ነገር እንተሎ ቱን ይፅሕፈለይ ነይሩ ከምዚ ከም ዘጋጠሞ ከም ዝረኣየ ነይሩኒ እንታይ ክገብር ከም ዘለዎ ግን ኣነ እውን ኣብ ኣሜሪካ ይኮንኩን እንታይ ዓይነት ምኽሪ እሞ ክቦ ዝኽእል ያው ንፖሊስ ኬድካ ሪፖርት ግበር እዩ ሪፖርት እንተገበርካ ናብ ፖሊስ እውን ግን ከቢድ ዝኾነ ነገር ከም ዘለዎ እቲኦም ሰባት ከበድቲ ሰባት ከም ዝኾኑ ርክቡን ከም ዘለዎም ምስ ፖላይስ ገለሲ ንእሽተን ዝፈልጦ ነገር ነይሩ እሞ እንታይ ከም ዝገብር ዳርጋ ጠፊእዎ ዝወዲ እዚ እሶም እውን ድማ ንኡ ክቐትልዎ ደልዮም ከምቲ ዝሓሰብዎ ድማ ኣብ ሆቴል ኣእትዮም ሞ ቀቲሎም ሞ ብድሕሪኡ ድማ ከምዚ ኦቨርዶዝ ማለት ከምዚ ሓሽሽ ገለ ተጠቂሙ ታብሌታት ተጠቂሙ ከምዚ ሞተ ገይሮም ነቲ ሬስኡ ኣብቲ ሆቴል ገዲፎሞ ማለት እዩ ብድሕሪኡ እዚ ጉዳይ እዚ ዜና እዚ ብጣዕሚ ኣብ ኣሜሪካ ክዝረብ ጀሚሩ ተነጊሩ ሓደ ሓበሻ ሓዲሽ ዝኾነ ስደተኛ ኣብ ሆቴል ኣትዩ ድራግ ከም ዝተጠቀመ መድሃኒት ተጠቂሙ እቲ መድሃኒት ድማ ኦቨርዶዝ ከም ዝኾኑን ከም ዝሞተ በቲ መድሃኒት ተዘሪቡ ናይ ዝወዲ ታሪክ ኩሉ ነገር በዚኣ ኣቋሪፃ ማለት እዩ ነቲ ሓቂ ዝፈልጥዎ ውሕዳት እዮም ነይሮም ነዚ ነገር ድማ ከይቃለሱሉ ወይ ድማ ዝኾነ ነገር ከይገብሩ ኣብ ሂወቶም እውን ዝኾነ ከቢድ ነገር ክመፅኦም ስለ ዝኽእል እዚ ነገር እዚ ተዓቢጡ ጠፊኡ ተረሲዑ ማለት እዩ ናይ ዝሓወይ ናይ ዝኣርከይ ዝብጣዕሚ ዘሕዝን ታሪክ ነዚ ይመስል ነይሩ እዚ ነገር ድማ ዘምፃ ኩሉ እቲ ዋና ምክንያት መናእሰያት ኣብ ብዙሕ ነገራት ንኣትዩ ኢና ብዙሕ ኣብ ኤሮፕ ዘለና ዲና
اب امريكا اب بزح سدت زلنا سبات بفلاي منسيات مالتي زخونه نجر كنغز ديو كمز حق زيف قدو نجرات كان بقى الحشيش ديو وي زخونه نجر ديو وي زخونه مس بقى حق زيف قدو نيتعد حق زيف قدو نجرات كدنا ام نغز قالو غزي زخونه نجر كمزات كنرئين خلينا زخونه زي حسبنا وي دما صوم حما نجر اندا غبرو كنرئين خلينا ات نجر انت رينا دما الصوم نايجدنا فيوتوم ለዘ ስግ ማለትዩ ናአና ጸላእትና ኾንዮም ብዝተኻዓለም ድማ ከርሕቁና ጥራዮም ዝደልዩሞ ኣብዚ ብጣዕሚ ጥንቃቐ ክንገብር መኽረኩም ይሕዋት ማለትዩ ንምንታይ ንሕናን ካልእ ሰብን ኣብ ስደት ሓደ ይኮናን ንሕና ዳርጋ ሓደ ጥራይ ይኮናን ስድራውን ኣለና ኣብ ዓዲ ክንሕግዞም ኣለና መንገድናስ ብጣዕሚ ሻርፕ ክኸውን ኣለዎ ንመርፆ መንገዲ ብጣዕሚ ኣገዳስነት ኣለዎ ነቲ መጻኢ ህይወትናን ኣብ ሕቆና ዘለዉ ንስድራናን ማለት እዩ ኑ ስለዝኾነ ካብ ከምዚ ነገር ክንጥቃቅ ኣለና እዚ ሓሽሽ ዝበሃል ወይ ድማ ሕማቅ ነገራት ክንቀርቡ የብልናን ሳዕቤናቱ ናይ ጥዕና ጥራይ ዘይኮነ ከምዚ ክነግረኩም ዝፀናሕኩ ብዙሕ ነገራት መስዋዕት ከኽፍለና ሲ ይኽእል እዩ ኑ ስለዝኾነ ክጥንቀቁ ኣሓተኩም ናይ ዝሓወይ ድማ ጸሎትኩም ክተበርክትሉ ኣርኣይፒ ክትብልዎ ዝኾነ ፅቡቅ ትምኒትኩም ክትገልፁሉ ማለት እዩ ኑ ስለዝኾነ ብጣዕሚ እንዳመስገንኩ ምሳይ ስለ ዝፀናሕኩም ምሳኹም ዝፀናሕኩ ናሆም ኤክስ ሃውኹመ ንኻልእ ግዜ ብኻልእ ፕሮግራማት ስጋብ ንራኸብ ንኻልኦት ንኽበፅሕ እዛ ቪድዮ እዚኣ ሸር ግበርዎ ኤንደ ላይክ ግበርዎ